ወንጌል ዮሐንስ ምዕራፍ 11 አልዓዛር ከም ዝሞተ ቁጥሪ 1 አቢታንያ አብታ ዓዲ ማርያምን ማርታን ሓብታን አልዓዛር ዝስሙ ሕሙም ሰብኣይ ነበረ። ማርያም እታን ጎይታ ቁዲ ቅብኢ ዝለኸየቶ ብፀጉሪ ርእሳውን ኣእጋሩ ዝደረዘቶ እያ እቲ ሕሙሙን አልዓዛር ሓዋ እዩ። ስለዚ እተን ኣሓቱ ጎይታይ እቲ ተፍክሮስ እኖ ሓሚሙ ኣሎ ኢለና ብየሱስ ለኣኻ። የሱስ እዚ ሰሚዑ እዚ ሕማም እዚ ወዲ ኣምላኽ ብኡ ምእንቲ ክኸብር ንኽብሪ ኣምላኽ እዩ እምበር ንሞት ኣይኮነን በለ። የሱስ ንማርታን ንሓብታን ንኣልዓዛርን የፍቅሮም ነበረ። ምሕማሙ ምስ ሰምዐ ኣብታ ዘለዋ ስፍራ 2 መዓልቲ ወዓለ። ድሕሪ እዚ ንደቂ መዛሙርቱ ደጊም ንዑናይ ናብ ምድሪ ይሁዳ ንኺድ በሎም። ደቂ መዛሙርቱ ከዓ መምህር ብኣምሆ ኣይሁድ ብዳርባ እምኒ ክቐትሉኻ ይደልዩ ነይሮምሲ መሊስካ ዶ ናብኡ ትኸይድ በልዎ። የሱስ ከዓ መዓልትስ 12 ሰዓት ደይኮነትን እቲ ብመዓልቲ ዝኸይድ ብርሃን እዚ ዓለም እዚኣ ዝርኢ ስለ ዝኾነ ኣይዕንቀፍን፣ እቲ ብለይቲ ዝኸይድ ግና ብርሃን ስለ ዘይብሉ ይዕንቀፍ እዩ ኢሉ መለሰ። እዚ ተዛረበ። ድሕሪ እዚ ድማ አልዓዛር ፈታዊና ደቂሱ ኣሎ፣ ኣነ ግና ካብ ድቃሱ ምእንቲ ከተንስኦ ክኸይድ እየ በሎም። ሽዑ ደቂ መዛሙርቱ ጎይታይ ደቂሱ እንተኾይኑስ ክጥዒ እዩ በልዎ። የሱስ ብዛዕባ ሞት እዩ ተዛረበ፣ ናታቶም ግና ብዛዕባ ናይ ትኽስ ድቃስ እተዛረበ መሰሎም። ሽዑ ኢየሱስ ብግህዶ አልዓዛር ሞይቱ ኣነ ኣብኡ ብዘይ ምንባረይ ምእንቲ ክትኣምኑስ ብዛዕባኹም እሕጐስ ኣለኹ፣ ግና ኸንዑናይ ናብኡ ንኺድ በሎም። ስለዚ እቲ ደዲሞስ ዝብልዎ ቶማስ ነቶም ብጾቱ ደቂ መዛሙርቲ ንሕና ውንከ ምስኡ ክንመውት ንኺድ በሎም። ትንሣኤን ሞትን ኢየሱስ እዩ። ቁጥሪ 17 ሽዑ ኢየሱስ ምስ መጸ ኣብ መቓብር 4 መዓልቲ ገይሩ ረኸቦ። ምቕራብ ቢታንያ ንየሩሳሌም ኣስታት 15 እስታድዮስ ኣቢሉ እዩ። ካብ ኣይሁድ ድማ ብዙሓት ብዛዕባ ሓወን ከጸናንዕወን ናብ ማርያምን ማርታን መጺኦም ነበሩ። ማርታ ምምጻእ ኢየሱስ ሰሚዓ ክትቅበሎ ወጸት፣ ማርያም ግና ኣብ ቤት ተቐሚጣ ነበረት። ሽዑ ማርታ ንኢየሱስ ጎይታይ ኣብዚ እንተ ትነብርሲ ግዲ ሓወይ ኣይምሞተን ነይሩ፣ ግና ሕጂውን ካብ ኣምላኽ ዝለመንካያ ዘበለ ኣምላኽ ከም ዝህበካ እፈልጥ ኣለኹ በለቶ። ኢየሱስ ድማ ሓውኪ ክትንስእ እዩ በላ። ማርታ ድማ በታ ድሕረይቲ መዓልቲ ብትንሣኤ ከም ዝትንስእሲ እፈልጥ ኣለኹ በለቶ። ኢየሱስ ከዓ ትንሣኤን ህይወትን ኣነ እየ፣ እቲ ብኣይ ዝኣመነስ እንተሞተ እኳ ብህይወት ክነብር እዩ፣ ነፍሲ ወከፍ ብህይወት ዘሎ እሞ ብኣይ ዝኣምን ከዓ ንዘለኣለም ኣይክመውትን እዩ። እዚ ዶ ተኣምኒ ኢኺ በላ። ንሳዎ ጎይታይ ንስኻቲ ናብ ዓለም ዝመጽእ ክርስቶስ ወዲ ኣምላኽ ምዃንካ ኣሚና ኣለኹ በለቶ። እዚ ኢላ ከደት። ንማርያም ሓብታ ድማ ሰላሕ ኢላ መምህር መጺኡ ይጽዋዓክውን ኣሎ ኢላ ጽዋዕታ። ንሳ እዚ ምስ ሰምዐት ቀልጢፋ ተንሰት ናብኡ ንከደት። ኢየሱስ ኣብታ ማርታ እተቐበለቶ ስፍራ ጸንሐ እምበር ናብ ዓዲ ገና ኣይኣተወን ነበረ። እቶም ከጸናንዕዋ ምስኣ ኣብ ቤት ዘለዉ ኣይሁድ ግና ማርያም ቀልጢፋ ብድድ ምባላ ምውፃኣን ሪኦም ናብ መቓብር ከይዳ ኣብኡ ክትበኪ እያ ኢሎም ሰዓብዋ። ማርያም ናብታ ኢየሱስ ዘለዋ ስፍራ መጺኣ ምስ ረኣየቶ ኣብ እግሩ ተደፊኣ ጎይታይ ኣብዚ እንተ ትነብር ስግዲ ሓወይ ኣይምሞተን ነይሩ በለቶ። ሽዑ ኢየሱስ ንሳ ክትበኪ ከላ እቶም ምስኣ ዝመጹ ኣይሁድ እውን ክበኪዩ ከለዉ ርእዩ ብመንፈስ ተኪዙ እናሓነቕነቐ ኣበይ ኣንቢርኩምዎ በለ። ንሳቶም ጎይታይ ንዓሞ ረአ በልዎ። ኢየሱስ ነብዐ። ስለዚ ኣይሁድ እስኪ ረአዩ ክንደይ የፍቅሮ ነይሩ በሉ። ገሊኦም ግና እዚ ኣዒንቲ ትዕውር ዝኸፈተስ ነዙን ከም ዘይመውት ክገብሮ ደኾን ኣይምኽኣለን በሉ። አልዓዛር ከም ዝተንሰየ ቁጥሪ 38 ሽዑ ኢየሱስ ከም ብሓድሽ ብልቡ ተከዘ፣ ናብቲ መቓብር እውን መጸ። እዚ ግና ብእምነት እተዓጽወ በዓቲ እዩ። ኢየሱስ ነዚ እምኒ ኣልዕልዎ በሎም። ማርታ ሓብቲ ትምውት ከዓ ጎይታይ ራብዕቲ ገይሩ እዩ እሞ ፈጺሙ ጨኒ እዩ በለቶ። ኢየሱስ እንተ ተኣምንስ ክብሪ ኣምላኽ ምርኤኺ ዶ ኣይበልኩኾን በላ። ድሕሪ እዚ ነቲ እምኒ ኣልዓልዎ። ኢየሱስ ከዓ ዒንቱ ንላዕሊ ቋሕ ኣቢሉ ኣቦ ስለ ዝሰማዕኻኒ የመስግነካ ኣለኹ። እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣካኒ ምእንቲ ከኣምኑ ደኣየ እዚ ዝበልኩ እምበር ኣነስ ኩሉ ሳዕ ከም እትሰምዓኒ የፈልጥ ኣለኹ በለ። እዚ ምስ በለ አልዓዛር ነዓ ናብ ወፃኢ ውፃእ ኢሉ ብዓብዪ ድምፂ ጨደረ። እቲ ምዉት ብግንዙ
ኣዳውን ኣጋሩን ብእስሩ ገጹን ብማዕረምያ ተጎንጊኑ ከሎ ወፀ። ኢየሱስ ድማ ፍትሕዎ እሞ ይኺድ ሕደግዎ በሎም። ኣይሁድ ንኢየሱስ ክቐትልዎ ከም ዝተማኸሩ ቁጽሪ 45 ሽዑ ካብ ኣይሁድ ብዙሓት ናብ ማርያም ዝመጹ ነቲ ንሱ ዝገበሮ ሪኦም ብኡ ኣመኑ። ገሊኦም ግና ናብ ፈሪሳውያን ከይዶም እቲ ኢየሱስ ዝገበሮ ነገርዎም። ቁጽሪ 47 እቶም ሊቃውንቲ ካህናትን ፈሪሳውያንን ከዓ ዋዕላ ኣኪቦም እዚ ሰብኣይ እዚ ብዙሕ ተኣምራት ይገብር ኣሎ እሞ እንታይ ንግበር? ከምዚ እንተሓደግናዮ ኩሉ ብኡ ከኣምን እዩ። ሮማውያን ድማ መጺኦም ምድርናን ህዝብናን ክወስዱ እዮም በሉ። ሓደ ካባታቶም ቀያፋ ዝስሙ በታ ዓመት እቲኣ ሊቀ ካህናት ዝነበረ ንስኻትኩም ገለ እኳ ኣይትፈልጡን ኢኹም፣ ኩሉ ህዝቢ ካብ ዝጠፍስ ሓደ ሰብኣይ በጃ ህዝቢ እንተሞተ ከም ዝሕሸና ከቶ ኣይትሓስቡን ኢኹም በሎም። በታ ዓመት እቲኣ ሊቀ ካህናት ነበረ እሞ ኢየሱስ በጃ ህዝቢ ክመውት ከም ዘለዎ ተነቢዩ እዩ እምበር እዚ ዝበለስ ካብ ልቡ ኣይኮነን። ነቶም ፋሕ ዝበሉ ደቂ ኣምላኽ እውን ናብ ሓደ ክእክቦም እዩ እምበር በጃ ህዝቢ ጥራይ ክመውት ኣይኮነን። ካብታ መዓልቲ እቲኣ ጀሚሮም ክቐትልዎ ተማኸሩ። ቁጽሪ 54 ድሕሪዚ ኢየሱስ ጥቓ በረኻ ናብ ዘላ ምድሪ ኤፍሬም ናብ እትበሃል ከተማ ከደ እምበር ኣብ ማእከል ኣይሁድ ብግልፂ ኣይተመላለሰን። ምስ ደቂ መዛሙርቱ ናብኣ ተቐመጠ። ፋሲጋ ኣይሁድ ድማ ቀሪቡ ነበረ። ብዙሓት ሰብ ከዓ ቅድሚ በዓል ፋሲጋ ርእሶም ከንጽሑ ካብታ ምድሪ ናብ ኢየሩሳሌም ደየቡ። ሽዑ ኣይሁድ ንኢየሱስ ይደልይዎ ነበሩ። ኣብ ቤተ መቕደስ ደው ኢሎም እውን ንሓድሕዶም እንታይ ይመስለኩም ናብዚ በዓል ደኾን ኣይመጽን እዩ ተባሃሃሉ። እቶም ሊቃውንቲ ካህናትን ፈሪሳውያንን ከዓ ምእንቲ ክሕዝዎ ነታ ንሱ ዘለዋ ስፍራ ዝፈለጠ እንተሎ ክሕብረሎም ኣዘዙ።